ድህሪ ምግቢ ብዘይርዱእ ምኽንያት ከብድኹም ይነፍሐኩም ይኸብደኩም ወይ ድማ ቀልጢፉ ይደኽመኩም ዶ? ኩሉ ግዜ ምቾት ትስኡንን ስሩዕ ዘይኮነ ናይ መዓናጡ ምንቅስቓስን ኣጋጢሙኩም እንተኾይኑ ጠንቂ እቲ ተሓስብዎ ዘይኮነስ ኣብ ከብድኹም ተሓቢኦም ዝነብሩ ጽግዕተኛ ሓሳኹ ክኾኑ ይኽእሉ እዮም። ኣብዚ መጀመርታ ሓደ ሓቂ ነገር ክነግረኩም ብዓለም ለኸ ደረጃ ልዕሊ 3.5 ቢልዮን ዝኾኑ ሰባት ኣብ ከብዶም ጽግዕተኛ ሓሳኹ ይርከብዎም እዮም። ኣብዛሕትኡ ሰብ ግን ነዚ ኣይፈልጥን፣ ግን ከዓ ዘደንግጽ ኣይኮነን። ምኽንያቱ ኣብ ናይ ሎማዓንቲ ቪድዮና 7 ብተፈጥሮኣዊ መንገዲ ናይ ከብዲ ጽግዕተኛ ሓሳኹ ዘጥፍኡ ምግብታት ክንርኢ ኢና። እዞም ምግብታት ነቶም ጽግዕተኛ ሓሳኹ ዘዳኽሙ ጸሪጎም ንኽውገዱ ዝገብሩ ከምኡ'ውን ኣብ ከብድና ወይ እውን ኣብ መዓናጡና ጽግዕተኛ ሓሳኹ ንኸይፍጠሩ ዝከላኸሉ እዮም። ሰላም ጥዕና ይሃበለይ ናብ ዶክተር ማይና ቻናል እንቋዕ ብድሓን መጣኹም። ኣብዛ ቪድዮ ነቶም ጉልበትና ዝሰርቁን ጥዕናና ዝዘርጉን ናይ ከብዲ ሓሳኹ ብዘይ መድሓኒት ኣብ ገዛና ብዝርከቡ 7 ተፈጥሮኣውያን ምግብታት ጥራሕ ከመይ ጌርና ጸሪግና ከም እንወግዶም ብዝርዝር ክንርኢ ኢና። ሙሉእ ጥዕና ክትረኽቡ እዛ ቪድዮ ክሳብ መወዳእታ ምክታልኹም ኣይትረስዑ። መጀመርታ ናይ ከብድና ሓሳኹ እንታይ እዩ? ከምኡ'ውን ንምንታይ እዮም ልሙዳት ኮይኖም ንርኢ? እቶም ተፈጥሮኣውያን ምግብታት ከመይ ከምዝሰርሑን ንምርዳእ መጀመርታ እቶም ጠላእቲ ዝኾኑ ነገራት ወይ እውን እቶም ጽግዕተኛ ሓሳኹ ክንፈልጦም ይግባእ። እዞም ሓሳኹ ኣብ ከብድና ዝቕመጡን ዝበልዓናዮ ምግቢ ተቐቢሎም ዝበልዑን ዝሻመዩን እዮም። እዞም ጽግዕተኛ ሓሳኹ ድማ ገለገሊኦም ብዓይኒ ዘይረኣዩ እዮም። ገለገሊኦም ድማ ከም ራውንድ ወርም ዝበሉ ክሳብ 30 ሴንቲሜትር ዝዓብዩ ከምኡ'ውን ሓቢ ድማ ብዘደንቕ መልክዑ ክሳብ 25 ሜትር ክበጽሕ ዝኽእል እዩ። ንብዙሓት ዓመታት እውን ኣብ መዓናጡና ተቐሚጡ ክጸንሕ ይኽእል እዩ። እዞም ሓሳኹ ግን ብኸመይ እዮም መጀመርታ ናብ ከብድና ዝኣትዉ? ዝተበከለ ማይ ብኣገባቡ ዘይተሓፀቡ ኣሕምልትን ፍራፍረን ክንምገብ እንተለና ብኣገባቡ ዘይበሰለ ስጋ ኢድና ዘይምሕጣብ ዘይጽሩይ ኣጽፋር ንሓመድ ተቓላዓይ ምዃን ዋላ እውን ምስ እንስሳ ዘቤት ምትንኻፍ ክህሉ እንተሎ ናብ ከብድና ወይ እውን ናብ መዓናጡና ይኣትዉ ማለት እዩ። እዚ ማለት ንእሽተይ ይኹን ዓብይ ካፍቶም ይኹን ድኻ በዞም ጽግዕተኛ ሓሳኹ ተጠቃዓይ ክኸውን ይኽእል ማለት እዩ። ብፍላይ ኣብቶም ጥሬት ናይ ከባቢ ናይ ምግቢ ከምኡ'ውን ናይ ማይ ጸገም ዘለዎም ቦታታት እቲ ጽቡቕ ዜና ግን ሰብነትና ሓጋዝ ዘይብሉ ኣይኮነን። ተፈጥሮ ድማ ነዞም ጽግዕተኛ ሓሳኹ ዘዳኽሙ ዕቤቶም ዘደናጉይ ከምኡ'ውን ተጸሪጎም ንኽውገዱ ዝገብሩ ምግብታት ኣዳላትልና ኣላ። ብቐጥታ ናብቶም ብተፈጥሮኣዊ መንገዲ ናብ ከብድና ሓሳኹ ንምጥፋእ ዝሕግዙ ምግብታት ክንኣቲ እንተለና ኣብ መጀመርታ ንረኽቦ ፍረ ፓፓየ እዩ። እዚ ብተፈጥሮኣዊ መንገዲ ናይ ከብዲ ሓሳኹ ዘጥፍእ ፍረ እዩ። ኣብዝሓትና ሰብ ነቶም ጸለምቲ ናይ ፓፓየ ፍረታት ይድርብዮም እዩ። ይኹን ደኣ እምበር እዞም ፍረታት ኣብ ውሽጦም ቤንዛይል አይዞሳዮሳይኔት ዝበሃሉ ኬሚካል ዝሓዙ እዮም። እዚ ኬሚካል ከዓ ሓያል ዝኾነ ተፈጥሮኣዊ ጽረ ሓሳኹ ኮይኑ ነዞም ሓሳኹ ዘልምስ ቅርጾም ዘዳኽም ከምኡ'ውን ናብ መዓናጡ ከይላገጥ ዝከላኸልን ሰውነትና ብተፈጥሮኣዊ መንገዲ ነዞም ጽግዕተኛ ሓሳኹ ሓጺቡ ንኽውግዶም ዝሕግዝ እዩ። እዚ ድማ ብመጽናዕቲ ዝተደገፈ እዩ። ኣብ ሓደ ሳይንሳዊ መጽናዕቲ ድማ እቶም ኣብ ከብዶም ጽግዕተኛ ሓሳኹ ዝነበርዎም ቆልዑ ንተኸታታሊ 7 መዓልቲ ፍረ ፓፓየ ንኽወስዱ ምስ ተገበረ እቶም ልዕሊ 75 ሚእታዊ ልዑል ዝኾነ ምምሕያሽን ሙሉእ ብሙሉእ እውን ኣብ ከብዶም ዝነበሩ ሓሳኹ ክጽረጉ ተረኣዮም እዮም። ስለዚ ብኸመይ ኢና ውሕስ ብዝኾነ ኣገባብ ፍረ ፓፓየ ንጥቀመሉ? መጀመርታ ሓደ ናይ ሻሂ ማንካ ዝኸውን ፍረሽ ናይ ፓፓየ ፍረታት ጨፍሊቕና ብምድላው ብምቕጻል ምስ ሓደ ናይ ሻሂ ማንካ ዝኸውን መዓር ብምሕዋስ ኣብ መዓልቲ ሓደ ግዜ ንተኸታታሊ 3 መዓልትታት እንተበዚሑ ድማ ን5 መዓልትታት ምጥቃም። ድሕሪ እዚ ምውሳድና ክስምዐና ዝኽእል ነገር ከብድና ቅልቅል ክብለናን ናይ ከብድና ምቾት ክቕንስን ንርኢ። መንፋሕቲ ይቕንስ፣ ናይ መዓናጡ ምንቅስቓሳትን ይውስኽ፣ ከምኡ'ውን ብዝተወሰነ ደረጃ ውጽኣት ክህሉ ይኽእል። እዚ ድማ ናይ ምጽራግ ምልክት እዩ። ፓፓየ ብብዙሓት ንጥረ ነገራት ዝማዕበለ እዩ። ንምሕቃቕ ምግቢ እውን ጽቡቕ እዩ። ነቶም ጽግዕተኛ ሓሳኹ ብዝበለፀ ዘጥፍኡ ግን እቶም ፍረታት እዮም። እዚ ከዓ ኣብ ሃገርና ኣብ ኬንያ ኣብ ህንድን ንዓመታት ናይ ከብዲ ሓሳኹ ንምጥፋእ ክጥቀሙሉ ጸኒሖም እዮም። ናይ ፓፓየ ፍረታት ድማ ክንድዚ ዝኣክል ጥቕሚ ስለ ዘለዎ
ክትበልዑ እንተለኹም እንተዘይተደርብዩ ተመራፂ እዩ። እቲ ካልኣይ ድማ ጻዕዳ ሽጉርቲ እዩ። እዚ ኣብዛሕትኩም ትፈልጥዎ ኢኹም ተፈጥሮኣዊ ዝኾነ ፀረ ባክቴርያ እዩ። ጻዕዳ ሽጉርቲ ድማ ሓደ ካብቶም ብተፈጥሮ ሓያላት ዝኾኑ መድሃኒታት እዩ። ጻዕዳ ሽጉርቲ ክንጭፍልቆ እንተለና ኣሊሲን ዝበሃል ውህድ እዩ ዘመንጩ። እዚ ውህድ ከዓ ባክቴርያታት ይቐትል፣ ጽግዕተኛ ሓሳኹ የዳኽምን ናይ ጽግዕተኛ ሓሳኹ እንቋቑሖታት ከየምዕብሉ ይከላኸል። ብዓብይኡ ከዓ ሕማም ናይ ምክልኻል ዓቕምና የጠንክር። እዞም ጽግዕተኛ ሓሳኹ ነቲ ኣሊሲን ዝበሃል ውህድ ኣይፈትውን፣ በቲ ኣሊሲን ዘለዎ ቦታ ድማ ብህይወት ክጸንሑ ይኸብዶም እዩ። ኣጠቓቕምኡ ድማ ኣብ ጥራይ ከብድና ሓደ ክሳብ 2 ፍረ ዝኸውን ጻዕዳ ሽጉርቲ ብምብላዕ ወይ እውን ዝተጨፍለቐ ጻዕዳ ሽጉርቲ ምስ መዓር ሓዊስኻ ምብላዕ፣ ከምኡ'ውን ነቲ ጻዕዳ ሽጉርቲ ብምጭፍላቕ ውዕይ ብዝበለ ማይ ጌርና ምውሓጥ ንኽእል ኢና። እቲ ናብ ዝተፈላለየ ምግብታትን ፀብሕታትን ነእትዎ ዝተጨፍለቐ ጻዕዳ ሽጉርቲ ግን ብቕዓቱ ይቕንስ እዩ። ምኽንያቱ ሙቐት ነቲ ኣሊሲን ዝበሃል ውህድ ስለ ዘጥፍኦ እዩ። ድሕሪ ጻዕዳ ሽጉርቲ ምጥቃም ተስተውዕልዎም ትኽእሉ ነገራት ድማ መንፋሕቲ ይቕንስ፣ ምሕቓቕ ምግቢ የመሓይሽ፣ ናይ መዓናጡ ምንቅስቓስ እውን ብዝሓሸ ደረጃ የመሓይሽ፣ ከምኡ'ውን ድሕሪ ምግቢ ምቾት ንኸስምዐና ይገብር። ጻዕዳ ሽጉርቲ ብቐሊሉ ዳርጋ ኣብ ኩሉ ገዛ ዝርከብ እዩ፣ ግን ከዓ ብተፈጥሮ ሓያል ዝኾነ መድሃኒት እዩ። እቲ ሳልሳይ ድማ ፍረ ዱባ እዩ። እዚ ድማ ነቶም ጽግዕተኛ ሓሳኹ ዘልምስ እዩ። ካብቲ ንግምቶ ንላዕሊ ድማ ኣዝዩ ጠቓሚ ፍረ እዩ። እቲ ኣብ ውሽጢ ፍረ ዱባ ዝርከብ ኩኩርቢታሲን ዝበሃል ውህድ ድማ ነቶም ጸግዕተኛ ሓሳኹ የልምሶም እዩ። ማለት እውን ነቶም ሓሳኹ ንኸይንቀሳቐሱ ከምኡ'ውን ናብ መዓናጡ ንኸይጠባበቑ ብምግባር ብተፈጥሮኣዊ መንገዲ ካብ መዓናጡና ጸሪጎም ንኽውገዱ ዝሕግዝ እዩ። ናብ ኣጠቓቕምኡ ክንመጽእ እንተለና መዓልታዊ ሓደ ሕፍንቲ ዝኸውን ፍረ ዱባ ምብላዕ፣ ምስ ስሙዚ ሓዊስኻ ምብላዕ፣ ከምኡ'ውን ምስ ኣጃ ሓዊስና ክንጥቀመሉ ንኽእል ኢና። ብዓለም ለኻዊ ደረጃ ድማ ፍረ ዱባ ከምቲ ተፈጥሮኣዊ ፀረ ሓሳኹ ኮይኑ እዩ ዘገልግል። ካብዚ ብተወሳኺ ኣብ ውሽጡ ማግኒዝየም፣ ጥዑያት ስብሕታትን ፕሮቲናትን ዝሓዘ እዩ። እዚ ማለት ፀረ ጽግዕተኛ ሓሳኹ ጥራሕ ዘይኮነስ ጠቐምቲ ዝኾኑ ንጥረ ነገራት እውን ኣብ ውሽጡ ይርከብዎ እዩ ማለት እዩ። እቲ ራብዓይ ኣናናስ እዩ። እዚ ከዓ ነቶም ሓሳኹ ዘምክኽ እዩ። ኣብ ውሽጡ ብሮሚሊን ዝበሃል ኢንዛይም ዝሓዘ እዩ። እዚ ድማ ፕሮቲናት ንምስብባር ኣዝዩ ሓጋዚ እዩ። ምኽንያቱ እቶም ጽግዕተኛ ሓሳኹ ናብ መዓናጡና ዝጣበቑ ካብ ፕሮቲን ብዝተሰርሑ ሁክ ዝበሃል ወይ ድማ ሓንቃሪቦ ዝኾነ ነገር እዩ። እቲ ብሮሚሊን ዝበሃል ኣብ ኣናናስ ዝርከብ ኤንዛይም ድማ ነቲ ፕሮቲን ዝሰብሮ እንተኾይኑ እቶም ጽግዕተኛ ሓሳኹ ናብ መዓናጡና ክላገቡ ኣይኽእሉን ማለት እዩ። ናብ ኣጠቓቕማ ክንመጽእ እንተለና ድማ ፍሬሽ ኣናናስ ብምብላዕ ከምኡ'ውን ፍሬሽ ናይ ኣናናስ ጽማቕ ምስታይ፣ ምኽንያቱ ዝተዓሸገ ወይ ዝበሰለ ኣናናስ እንተኾይኑ ኣብ ውሽጡ እቲ ብሮሚሊን ዝበሃል ኤንዛይም ዳርጋ የብሉን። ፍሬሽ ኣናናስ ድማ ብተፈጥሮኣዊ መንገዲ መዓናጡና ዝጸርግ እዩ። እቲ ሓምሻይ ድማ ከስዐ መጥረዪ ጅንጅብል እዩ። ጅንጅብል ናይ ከስዐ ሙቐት ይውስኽ እዩ። ብኡ ኣቢሉ ድማ ናይ ከስዐ ኣሲዳውነት ይውስኽ ማለት እዩ። ልዑል ዝኾነ ኣሲዳውነት እንተሃልዩ ድማ ነቶም ጽግዕተኛ ሓሳኹ ኣብዚ ንኽነብሩ የጸግሞም ማለት እዩ። ብፍላይ ጅንጅብል ነቶም ናይ ጽግዕተኛ ሓሳኹ እንቋቑሖታት ንኽጽረጉ እዩ ዝገብር። ናይ ከስዐ ወይ ድማ ናይ መዓናጡ ምንቅስቓሳት ንኸይመሓይሽ ይገብር፣ ጋዝ ይቕንስ፣ ከምኡ'ውን ከስዐ ካብ መርዛማ ነገራት ንኽነጽህ ይገብር። ጅንጅብል ብኸመይ ኢና ነዚ ንጥቀመሉ እንተኢልኩም ድማ ጅንጅብል ብመልክዕ ሻሂ ወይ ድማ ዕሽር ንብሎ ብተለምዶ ማለት እዩ። ብኸምኡ ክንጥቀመሉ ንኽእል ኢና። ከምኡ'ውን ብጥሪኡ ምብላዕ ይከኣል እዩ። ጅንጅብል ነዚ ጥራሕ ኣይኮነን ዝጠቅም፣ ብሰንኪ እዞም ጽግዕተኛ ሓሳኹ ዝመጽእ ዕውልውል እውን ንምቕናስ ይሕግዝ እዩ። እቲ ሓምሻይ ድማ ዕርዲ እዩ። እዚ ከዓ ኣብ ውሽጢ መዓናጡናን ፈሽዐናን ዝፍጠር ነድሪ ዘሐዊ እዩ። ዕርዲ ወይ እውን ፍሩድ ሓያልን ብተፈጥሮ ነድሪ ዝቃለስን እዩ። እቶም ጽግዕተኛ ሓሳኹ ድማ ኣብ መዓናጡናን ፈሽዐናን ብዙሕ ዝኾነ ነድሪ እዮም ዝፈጥሩ። ዕርዲ እውን ኩርኩሚን ዝበሃል ውህድ ዝሓዘ ኮይኑ ዝነደረ መዓንጣ ይሐዊ፣ ናይቶም ጽግዕተኛ ሓሳኹ ዕቤት ደው የብል፣ ናይቶም እንቋቑሖታት ፍርያታት ንኽቕንስ ይገብር፣ ጎዳእቲ ዝኾኑ ባክተርያታት እውን ይቐትል እዩ። ናብ ኣጠቓቕምኡ ክንመጽእ እንተለና ድማ ፍርቂ ናይ ሻሂ ማንካ ዝኸውን
ዕርዲ ናብ ውዑይ ዝበለ ማይ ብምሕዋስ ምጥቃም ንኽእል ኢና። ናይ ምምጣጥ ከይዲ ንምምሕያሽ ድማ ብዝተኸኣለ መጠን እንተተረኺቡ ጸሊም በርበረ ምውሳኽ ከምኡ እውን ናብ ሻሂ ወይ ናብ ምግብታት ብምሕዋስ ምጥቃም ንኽእል ኢና። ዕርዲ ነቲ ኣብ መዓናጡና ብሰንኪ እዞም ሓሳኹ ዘጋጥም ጉድኣት እዩ ዝምልስ ማለት እዩ። እቲ ሻብዓይ ድማ ቅንፍር እዩ። ቅንፍር ድማ ናይቶም ጽግዕተኛ ሓሳኹ እንቋቑሖ ዘጥብዕ እዩ። እዚ ብፍላይ ካብቶም ቀደም ክነብል ክንፀርሖም ዝጸንሕና ትሕት ኣቢልና ንግምቶ እዩ። ቅንፍር ኣብ ውሽጡ ዩጅኖል ዝበሃል ውህድ ዝሓዘ እዩ። እዚ ከዓ ናይቶም ሓሳኹ እንቋቑሖ ዝቐትል እዩ። ናይቶም ጽግዕተኛ ሓሳኹ እንቋቑሖታት ምጥፋእ ኣዝዩ ጠቓሚ ከይዲ እዩ። ምኽንያቱ ነቶም ሓሳኹ ኣጥፊእና እቲ እንቋቑሖ ክነጥፍእ እንተዘይኽኢልና ተመሊሶም ክምዕብሉ ይኽእሉ እዮም ማለት እዩ። ናብቲ ኣጠቓቕማ ክንመጽእ እንተለና ድማ መዓልታዊ ካብ 2 ክሳብ 3 ፍረ ቅንፍር ብምብላዕ ብመልክዕ ሻሂ ብምድላው እውን ምጥቃም ከምኡ እውን ናብ ዝተፈላለዩ ምግብታት ስሙዚ ብተወሳኺ እውን ክንጥቀመሉ ንኽእል ኢና። ቅንፍር ድማ ነዚ ብተፈጥሮኣዊ መንገዲ ናይ ከብዲ ሓሳኹ ናይ ምጥፋእ ከይዲ ሙሉእ ይገብሮ። ምኽንያቱ ነቲ እንቋቑሖኦም እውን ዕላማ ስለ ዝገብር እዩ። እዞም ተፈጥሮኣውያን ምግብታት ብርግጽ ሓያላት ጥረ ናይ ከብዲ ሓሳኹ እዮም። ይኹን እምበር ብርቱዕ ዝኾነ ውፅኣት፣ ብርቱዕ ዝኾነ ተምላስ፣ ከቢድ ዝኾነ ናይ ከብዲ ቃንዛ፣ ደም ዝተሓወሶ ፍታን ወይ ሰገራ እንተሃልዩ ቀጻልነት ዘለዎ መንፋሕቲ ክብደት ምቕናስ ወይ እውን ኣብ ፍታን ሓሳኹ እንተስተውዒልኹም እዞም ምግብታት እኹላት ኣይኾኑን። ናይዞም ጽግዕተኛ ሓሳኹ መጠን ካብ ማእኸላይ ክሳብ ብርቱዕ እንተኾይኑ ነዞም ጽግዕተኛ ሓሳኹ ንምጥፋእ ኣልቤንዳዞል ተመራፂ መድሓኒት እዩ። ኣብ ፍታን ዝረኣዩ ሓሳኹ እንተሃልዮም ዓንቀርባይ ወይ እውን ራውንድ ወርሚ እንተሃልዩ 400 ሚሊግራም ኣልቤንዳዞል ነዚኣቶም ንምጥፋእ ተመራፂ እዩ። እቶም ጽግዕተኛ ሓሳኹ ብሕክምና ሓቢ ምዃኑ እንተተፈሊጡ ድማ መዓልታዊ ንተኸታታሊ 3 መዓልትታት ዝውሰድ 400 ሚሊግራም ኣልቤንዳዞል ይውሰድ ማለት እዩ። ከም መጠንቀቕታ ግን እዚ መድሃኒት ጥኑሳት ኣይወስድኦን። ከቢድ ዝኾነ ናይ ጸሊም ከብዲ ሕማም ዘለዎም ሰባት ከምኡ እውን ንትሕቲ 2 ዓመት ዝኾኑ ህፃውንቲ ንኽወስድዎ ኣይምረጽን። ምኽንያቱ ናይ ባዕሎም ዝኾነ ብመልክዕ ሽሮፕ ዝተዳለወ ኣልቤንዳዞል ስለ ዘለዎም ንመጥበውቲ ኣዴታት እውን ብዘይካ ትእዛዝ ሓኪም ንኽወስድዎ ኣይምከርን። ብሓፈሻ እዞም ተፈጥሮኣውያን ምግብታት ስርዓተ ምሕቃቕ ምግብና ንምሕጋዝ እዞም ሓሳኹ ንኸይፍጠሩ ንምክልኻል ከምኡ እውን ቅልል ዝበለ ናይ ጽግዕተኛ ሓሳኹ ረኽስታት ንምጥፋእ ኢና ንጥቀመሎም። ኣልቤንዳዞል ድማ ጥንክር ዝበለ ናይ ሓሳኹ ረኽስታት ከምኡ እውን ዝረኣዩ ምልክታት ክህሉ እንተሎ ኢና ንጥቀመሉ። ከሽዕና ማእኸል ጥዕናና እዩ። እዚ ጽሩይ እንተኾይኑ ድማ ጠንካራታትን ሕጉሳትን ኢና ንኸውን። በብንእሽተይ ጌርና ብምጅማር ድማ ካብቶም ቅድም ክብል ዝፀራሕናዮም ምግብታት 1 ወይ 2 ኣብ መዓልቲ ምጥቃም ንኽእል ኢና። እዞም ክትሰምዕዎም ዝጸናሕኹም ሸውዓተ ምግብታት ኣየናይ ክትጅምሮ ሓሲብኩም? ሓሳብኩም ኣብ ኮሜንት ኣካፍሉኒ። ናይዛ ቪድዮ መልእኽቲ እንተፈቲኹምዋ ላይክ ከምኡ እውን ናይ ብዙሓት ምእንቲ ክትባጻሕ ሼር ብምግባር ኣካፍሉ። ኣብ ቀጻሊ ብተመሳሳሊ ትሕዝቶ ክሳዕ ንራኸብ ድማ as always thank you for watching.